ሓደገኛ ክኸውን ዝኽእል ዓይነት ኣቀማምጣ እንታይ እዩ እንተ ደኣ ኢልና፣ እዚ ልሙድ ኮይኑ ዳርጋ ብዙሕ ሰብ ዝጥቀመሉ ዓይነት ኣቀማምጣ፣ እቲ ወዲ ብላዕሊ እታ ጓል ድማ ብሑቓ ደቂሳ ዝግበር ርክብ እዩ። ብዓለም ደረጃ ኣሰልቻዊ ዓይነት ኣቀማምጣ ተባሂሉ ዝፍለጥ እዩ ድማ። ምኽንያቱ እቲ ወዲ ሙሉእ ጉልበቱ ነቲያ ጓል ይጸቕጣ እሞ ንሳ ዋላ ሓንቲ ክትንቀሳቐስ ስለ ዘይትኽእል፣ እቲ ዝበዝሐ ስራሕ ድማ ወዲ ስለ ዝገብሮ ንሳ እትረኽቦ ዘተኣማምን ዕግበት የለን። ብጣዕሚ ኣዝዩ ኣሰልቻዊ ዓይነት ኣቀማምጣ እዩ ድማ ዝበሃል። ሓደገኛ ክኸውን ዘኽእሎ ድማ እቲያ ጓል ሓደ ሓደ ግዜ እቲ ንደገ ዝወፅእ ዝኽንሸፍ ክፍሊ ኣካላ ከምኡ እውን ኣብቲ ውሽጢ ዘሎ ናይ ፆታዊ ኣካል ቱቦ ብሓይሊ ምስ ዝፍሕፋሕ ንደቂ ኣንስትዮ ድማ ምቹእነት ስለ ዘይህብ፣ እዚ ብኸምዚ ምኽንያት ሓደገኛ ክኸውን ይኽእል ይበሃል። እታ ናይ መወዳእታ ትጥቀመላ ኣቀማምጣ ንኣብነት ኣድኒንካ ብድሕሪት ኮንካ እትገብሮ እዩ። ኣብዚ እዋን እዚ ዕላማኹም ብሓንሳብ ብምውዳእ እዩ። ስለዚ ቅድሚኣ ፈጺምካ ከይትውድእ ምቁጽጻር ከድልየካ እዩ። ንኣብነት ኣብዚ ናይ መጠረሽታ ብድሕሪት ኮንካ እትገብረሉ ምንቅስቓስካ ደው ምስ እተብል፣ ባዕላ ክትደፍአካ ወይ ድማ ክትንቀሳቐስ ምስ እትጅምር ኣብዚ እዋን እዚ ትውድእ ኣላ ማለት እዩ። ስለዚ እቲ ቴምፖ እንዳሓለኻ ብሓንሳብ ክትውድኡ መታን እቲ ትገብሮ ምንቅስቓስ ብሰለስተ ዕጽፊ ከተቀላጥፎ ድማ ይግባእ። ኣብዚ እታ ጓል ከም ዝዓገበት እትሪኦ ምልክታት ናይ ሰውነታ ምንቅጥቃጥ ክኸውን ይኽእል ወይ ድማ ናይ ጅማውቲ ምግታርን ሕቖኣ ድማ ክቐይሕ ይኽእል። እዚታት ምስ እትርኢ ኣብ ዕጋበት በጺሓላ ማለት እዩ። ካልእ መንገዲ እትፈልጠሉ ድማ ፍቕሪ ዓጊብኩ ዶ ኢልካ ክትሓታ ትኽእል ኢኻ። ስለዚ ነንሕድሕድኩም ምስ እተተሓላለዩ እዚ ነቲ ፍቕራዊ ህይወትኩም ከተመሓይሹን ክትሕይሉን ድማ ትኽእሉ። እዘን ሰለስተ ነጥቢ ሕጂ ዝነግረኩም ብምስትውዓል ኣብታ ትደልይዋ ጓል ዓቐንን ዕምቀትን ፆታዊ ኣካላ ክትፈልጡ ድማ ትኽእሉ። በቲ ናይ መጀመርያ ነጥቢ ክንጅምር። ብተፈጥሮ ናይ ጓል ኣንስተይቲ ኣካላዊ ቅርጺ ወይ ድማ ናይ መዓንጣ ስፍሓት ወይ ድማ ጎሎ ንብሎ ማለት እዩ፣ ንጎኒ ሰፊሕ ዘለወን ደቂ ኣንስትዮ ብተፈጥሮ ናይ ፆታዊ ኣካለን ስፍሓት ምስኡ እዩ ዝኸይድ። እዚ ማለት ፐልቪክ ዝበሃል ንፆታዊ ኣካለን መቐመጨአን ተሰኪሙ ዘሎ ዓጽሚ ብተፈጥሮ ግፍሕ ዝበለ ወይ ድማ ክፍት ምስ ዝብል፣ እዚአን ዓይነት ኣዋልድ ብተፈጥሮ ፆታዊ ኣካለን ሰፊሕ ይኸውን። በንጻሩ ድማ እዚ ዝተጠቕሰ ናይ ኣካላተን ቅርጺ ጸቢብ ኮይኑ መቐመጨአን ንድሕሪት ውፅእ ዝበለ ደቂ ኣንስትዮ እዚአን ኣብ ግዜ ፆታዊ ርክብ ተመረጽትን ብሰንኪ ጽበት ፆታዊ ኣካለን ብጣዕሚ ደቂ ተባዕትዮ ሓንሳብ እንተ ደኣ ጥዒሞመን ዘይገድፍወን ዝፍተዋ ዓይነት ኣዋልድ እየን። ብተፈጥሮ ፆታዊ ኣካላ ክጸበልኩም ኣብ እትደልዩሉ ግዜ እቲ ግዳማዊ ቅርጺ ናይታ ጓል ኣንስተይቲ ወሳኒ እዩ። ብፍላይ ሓንቲ ጎና ስፍሕ ዝበለ መቐመጫ እውን ንጎኒ ስፍሕ ዝበለ፣ በንጻሩ እውን እቲአን ጎነን ጽብብ ዝበለ መቐመጫአን እውን ንድሕሪት ውፅእ ዝበለ፣ ምስዚአን ከምዚአን ዓይነት ፆታዊ ርክብ ምስ እትገብሩ ጥዑምን ጸቢብን ዝበሃል ዝዕግብ ፆታዊ ርክብ እዩ ድማ ዝኸውን። ከምኡ እውን ብላዕሊ ደረጃ ሙቐት ዘለዎ ፆታዊ ኣካል ኣብ ከምዚ ዓይነት ቅርጺ ዘለወን ደቂ ኣንስትዮ ክትረኽብዎ ድማ ትኽእሉ። ስለዚ ደቂ ተባዕትዮ ኣዋልድ ኣብ እትመርጽሉ ግዜ ናይ ጎኒ ዘሎ ስፍሓት ጽብብ ዝበለ መቐመጫ ግን ዋላ ዓብዪ ይኹን ጸገም የብሉን። ይኹን እምበር እቲ ጎኒ ዘሎ ቅርጺ ኣካላትን ሰፊሕ ምስ ዝኸውን፣ በዚ መሰረት እቲ የዕጽምቲ ንፆታዊ ኣካልን መቐመጨን ተሰኪሙ ዘሎ ማለት እዩ ስለ ዝኽፈት፣ በዚ ምኽንያት ድማ ፆታዊ ኣካልን የስፍሖ። እቲ ካልኣይ ነጥቢ ጸቢብ ፆታዊ ኣካል ዘለዋ ትፈልጥሉ ብመጠን ዓቐን ኣካላትን እዩ። ብፍላይ ድማ ቀጠንቲ ኣዋልድ ካብተን ስጋ ዘለወን ደቂ ኣንስትዮ ናይ ምስፋሕ ዕድል ዓብዪ እዩ። እዚ መኸኒኡ ቀንዲ ምኽንያት ድማ ኣብ ውሽጢ ፆታዊ ኣካል ጓል ኣንስተይቲ ዘሎ ስጋ ረጎድቲ ኣዋልድ ምስ ዝኾና ናይ ምምላእን ምሕባጥን ባህሪ ድማ የርኢ እዩ። ይኹን እምበር ስጋ ዘይብለን ቀጠንቲ ምስ ዝኾና ኣብ ውሽጢ ፆታዊ ኣካለን ዘሎ ስጋ ስለ ዝውዳእ ፆታዊ ኣካለን ዋላ ይስፋሕ እኹል ስጋ ስለ ዘይብሉ ነቲ ናይቲ ወዲ ፆታዊ ኣካል